ውላድ ከልቢ ማለት ኩርኩር ብቋንቋ እንግሊዝ እንታይ ይበሃል? ውላድ ጤል ዲና ማለት? ውላድ ጤል በለ ምን ተራ ክንደይ ሎማዓንቲ ሓፈሻዊ ፍልጠት ምስ ኤሳ ትወፅእ ኢኺ። ኣብቲ ድሕሪኡ ዘሎ ግን እንድዒ። ሕራይ እምበኣር ክቡራት ተዓዘብትና፣ ደጊምና ደጋጊምና ከመይ ቀኒኹም? ደሓን ደለኹም? ሰላም ደለኹም? ጥዕናኹም ከመይ ትኾኑ? ዝተከታተልዎ ዘለኹም መደብ ኣበዲና ኪሎ። ኣብ ግንባሩ። ብራቮ። ሕጂ ካብኡ ንታሕቲ ዘለኻ ሓደ ሰብ ኣለዉ። ኣይኮነን፣ ጽናሕ እሞ ከረድአካ። እቲ መሽሙ፣ እቲ ኣስመራ ከይዱ ዘሎ። ክልተ ዕድል እዎ፣ ክልተ ከይዱ። መሽሙ። ሓደ እሱ ይቐርብ። እቲ ኮሜድያን፣ እዚኣ መጀመርታ ድሕሪ። ንማይ መረዳእ ንስኻ። እዋይ። ካብ 800,000 ክሳብ 1 ሚልዮን ህዝቢ ህልቂት ሩዋንዳ ኣብ ውሽጢ ክንደይ መዓልታት ኣጋጢሙ? ሰለስተ መዓልቲ። ኣብ ውሽጢ ሰለስተ መዓልቲ? እንታይ ድዩ ፍሊት ድዩ ገይሮም ድዮም ሻቢሎም 1 ሚልዮን ኣብ መዓልቲ? ደኸየ ፈትንዎ ትዕዘብ። ሰበሉ ከይትፅውዑ ንስኹም ንዓኹም ፈትኑ ይኩን ክንብለኩም ዘሎ። መርሃዊ ወልደን ስጋ እንታይ ኣምፅኦ? ኖ፣ እቲ እኮ ጉዚ እዩ። እወ። መርሃዊ ጉዚ? ከውፅዋ ከለዉ ኸዓ እታ ዝረኸበትኒ እዚኣ በቃ ናይ ደያኑ ዝረኸበትኒ ዋላ ናይ መጀመርታ ሓይቶምንስ መርሃዊ ወልደ እታ ክገብር መፂኡ ዓድታት ኢለስ ናይ ሓንቲ ከተማ ዓዲ ቀይሕ እቶ ኪድ ደቂ ሰፈር ኣብ ኮመንት ጢን ኢልካ ፃሕ። ጤና እንዴት ብለና እሞ? ኣብ ዞባ ደቡብ። እዋ፣ ዘይብላ። እምባሸረፋ ክገብር። ሮዳስ። እዚኣስ ዝበዝሐ መልክዕ ናብታ ሓንቲ እያ ከይዳ ኣላ። እዋ። ዊንታ? ኣብዛ ፀወታ ቀዳማይ ኮይኑ ዝተዓወተ 80,000 ክሽለም እዩ። ካልኣይ ኮይኑ ዝተዓወተ 50,000፣ ሳልሳይ ኮይኑ ዝተዓወተ ከዓ 30,000 ብር ሒዙ ክኸይድ እዩ። ቦርሳ ዕትሮ? ዕትሮ? ነን። ማይ ምውራድ? ፅጌ እንታይ እታ ዝበሃል ዝወቕቲ ገለ ምሽ ብጫ ዕምበባ ገለ ዘለዎ ገለ። ሃገረሰብ። መገሻ? ሰብኣይ። ጉንብዕ፣ ጉንብዕ፣ ጉንብዕ። ኦይ፣ ተሓዚ ከሎ። ላቺ? ቀይረለ፣ ቀይረለ። ኣድጊ? ፈንፋኒ ማይ መዋቲ፣ ፈንፋኒ ጸናቲ። ነዴኻ ነግር። መውስቦ ምስ መን ድዩ ድዋሳእ? ናይ ብዕልግና ኢኻ ታመልስ። ከላ፣ መውስቦይ ምስ ካልእ ደኣ ክትዋሰብ ኮንካ እሞ፣ መውስቦይ ኢኻ ትብል እኮ። ወይ ምስ ሰበይቲ። ኣንሳነ ኣነ ንስኺ ንስኺ ኣበይ ከይንጣለም ሻውለይ ገለኺ ኣበይ ከይንጣለም ኣስመራይ ገለኺ። ኣነ ገሸሉ ዝነበርኩ ንዱባይ ይኾን ኣሎ እቲ መዓልቲ። ሕራይ፣ ሓንሳእ ኣነ ክዛረብ ባ ቴዲ። ንስኺ እኮ ጽቡቕ ገይረ ዝፈልጠኪ፣ ንፋጥ ክትጸርጊ ዘዕበኹ ህጻን ቆልዓ ኢኺ። ወርሕን ሰለስተ ሰሙንን ኢሎምኒ። እስ ገዛና ዳስ ክትከል ኣይክእልን እዩ። ኣትሊስት ንሳ ክትምርዖ ኣለዋ። በለኒ በጃኻ። ኣቢ እመነኒ። ኦኬ፣ ጽብቕቲ ክትኮን ትኽእል ኢኺ። ኣነ ግን ዘፍቅራ ሰብ ኣላትኒ እብለኪ ኣለኹ። ኣነ ክኸስረካ ኣይደልን እየ። ምሳኻ ክነብር እየ ዝደሊ። ተጸበይኒ፣ ቁሩብ ዕድል ሃብኒ። እንታይ ክገብር ደሊኒ ሕጂ ንዓይ? ብዛዕባይ ዋላ ሓንቲ ሓሳብ የብልካን? ክረጋጋእ ኣይክእልን እየ ሶልያና። ፈጺመ ክርዳእካ ኣይክእልን እየ። ኣነ